ሰላም ሰላም ተኸታተልቲ ቻነልና፣ ቻነል መዳ ኣለም። እዚ ኣብ ዓለም ናይ ዝተፈጸሙ ኣዝዮም ኣገረምቲ፣ መስሐቕትን መሕዘንትን ፍጻመታት ብሰሓባይ መንገዲ እነቕርበሉ ቻነልና እዩ። ትሕዝቶታትና ብቐጻል ንኸበጽሑኹም ሳብስክራይብ ብምግባር ቤተሰብ ይኹኑ። ናብ ዕለታዊ ታሪኽና ክንሰግር። ኣብ ሓደ ንእሽተይ ክፍሊ ንልዕሊ 2 ዓመት ተሓቢእካ ክትነብር ከም ዘለካ እሞ ሕሰብ፣ እንታይ ምገበርካ? ኣና ፍራንክ መን እያ? ስለምንታይ ከ ክሳብ ሎሚ ታሪኻ ኣብ መላእ ዓለም ይዝከር? ኣብ ግዜ ኲናት ዝተጻሕፈት ንእሽተይ ደብተር ዲያሪ ከመይ ጌራ ንሚልዮናት ሰባት ተስፋ ክትህብ ክኢላ? ኣና ፍራንክ ኣብቲ ዝኸፍአ ግዜ እውን እንተኾነ ደቂ ሰባት ብልቦም ሕያዎት እዮም ኢላ ክትጽሕፍ ዝደፋፍኣ እንታይ እዩ? ኣና ፍራንክ ሓንቲ ካብተን ብሰንኪ ሂትለር ዘካየዶ ሆሎካስት ዝሞታ ሚልዮናት ኣይሁዳውያን እያ። ታሪኽ ህይወታ ብሰፊሑ ከም ዝስዕብ እዩ። ኣና ፍራንክ ብ12 ሰነ 1929 ኣብ ጀርመን ከተማ ፍራንክፈርት ተወሊዳ። ኣቦኣ ኦቶ ፍራንክ፣ ኣዲኣ ኤዲት ፍራንክ፣ ዓባይ ሓብታ ድማ ማርጎት ትበሃል ነበረት። ሂትለርን ሰልፊ ናዝን ኣብ ጀርመን ስልጣን ምስ ሓዙ ጸረ ኣይሁድ ስምዒት ስለ ዝገደደ፣ ስድራ ቤት ኣና ብ1933 ናብ ኣምስተርዳም ሆላንድ ተሰደዱ። ኣብኡ ኣቦኣ ንእሽተይ ትካል ምግቢ መስረተ፣ እና ድማ ስሩዕ ናብራ ክትነብርን ክትመሃርን ጀመረት። ብ1940 ጀርመን ንሆላንድ ወረረታ። እቲ ኣብ ጀርመን ዝነበረ ግፍዒ ድማ ናብ ሆላንድ መጸ። ብ1942 ሓብታ ማርጎት ናብ ናይ ስራሕ መዓስከር ክትከይድ ጻውዒት ምስ መጸላ፣ እታ ስድራ ቤት ክሕብኡ ወሰኑ። እቲ መሕብኢ ኣብቲ ኦቶ ፍራንክ ዝሰርሐሉ ዝነበረ ቤት ጽሕፈት፣ ብድሕሪ ዓብዪ ናይ መጽሓፍቲ መደርደሪ ተሓቢኡ ዝነበረ ክፍሊ እዩ ነይሩ። ምስ ስድራ ቤታን ካልኦት ኣርባዕተ ሰባትን ብጠቕላላ ሸሞንተ ኮይኖም ንልዕሊ 2 ዓመት ተሓቢኦም ነበሩ። ኣብዚ እዋን እዚ ካብቲ መሕብኢ ክወጹ ወይ ድምጺ ከስምዑ ኣይፍቀደሎም ነበረ። ንኣና ግን እታ ንመበል 13 ዓመት ልደታ ዝተዋህበታ ናይ ዕለታዊ መዘኻኸሪ ደብተር ዲያሪ እንኮ መተንፈሲያ ነበረት። ኣና ኣብታ መሕብኢት ቦታ ኮይና ብዛዕባ ዘለዋ ፍርሒ፣ ተስፋ፣ ሕልሚ፣ ከምኡ እውን ምስ ስድራ ቤታን ካልኦት ሰባትን ዝነበራ ዝምድና ብዝርዝር ትጽሕፍ ነበረት። ነታ ደብተር ከም ሓቀኛ መሓዛ ብምቑጻር ኪቲ ኢላ ትጽውዓ ነበረት። ኣብታ ደብተር ካብ ጸሓፈቶም ፍሉጣት ሓሳባት ሓደ፣ ኩሉ እከይ እናሃለወ ክነሱ ሰባት ኣብ ውሽጦም ጽቡቕ ልቢ ከም ዘለዎም ግና ይኣምን እየ እዩ ዝብል ነበረ። ኣና ፍራንክ ኣብቲ ተወሳኺ ክፍሊ ተባሂሉ ዝፍለጥ መሕብኢ ቦታ ንልዕሊ 2 ዓመት ካብ 1942 ክሳብ 1944 ኣብ ዝጸንሐትሉ ግዜ ብዙሕ ፈታንን ዝርዝር ፍጻመታትን ኣጋጢምዋ እዩ። እቲ ቀንዲ ምንጪ ሓበሬታ ድማ ንሳ ንዝጸሓፈቶ ዲያሪ እዩ። ኣብቲ መሕብኢ ምስ ስድራኣን ካልኦት ኣርባዕተ ሰባትን ድምር ሸሞንተ ሰባት እያ ነይራ። ኣብቲ ቤት ጽሕፈት ሰራሕተኛታት ኣብ ዝሰርሕሉ ሰዓት ካብ ንግሆ ክሳዕ ምሸት ፍጹም ስቕታ ክገብሩ ነበሮም። ድምጺ ንኸይስማዕ ብባዶ እግሮም ይንቀሳቐሱ ነይሮም። ማይ ምጥቃም ይኹን ሽቓቕ ምውራድ ክሳብ ሰራሕተኛታት ዝኸዱ ክልኩል ነበረ። እቲ መእተዊ ማዕጾ ብናይ መጽሓፍቲ መደርደሪ ተሓቢኡ ነይሩ። ሸሞንተ ሰባት ኣብ ጸቢብ ቦታ ተዓጽዮም ነዊሕ እዋን ምንባሮም ብርቱዕ ናይ ስምዒት ወጥሪ ይፈጥር ነይሩ እዩ። ኣና ኣብ ጽሑፋታ ከም ትገልጾ፣ ምስ ኣዲኣን ምስቶም ካልኦት ነበርቲ መሕብእን ብተደጋጋሚ ትበኣስን ትካታዕን ነይራ። ከም ሓንቲ ብርቱዕ ድሌት ዝነበራ ጓል መጠን፣ እቲ ተዓጽዩ ናይ ምንባር ኩነታት ኣዝዩ ይርብሻ ነበረ። ኣና ኣብቲ መሕብኢ እናሃለወት ካብ ህጻንነታ ናብ ግርዝውና እተሰጋገረትሉ ግዜ እዩ ነይሩ። ምስቲ ወዲ እቶም ምስኣ ዝነበሩ ስድራ ቤት ዝኾነ ፒተር ቫን ዳን ናይ ፍቕሪ ስምዒት ኣማዕቢላ ነይራ። ነዊሕ እዋን ኣብቲ ናይ ሰገነት ክፍሊ ኮይኖም የውግዑን ግዜ የሕልፉን ነበሩ። እዚ ድማ ካብቲ ናይቲ መሕብኢ ጭንቀት ንእሽተይ ዕረፍቲ ይፈጥረላ ነበረ። ኣብቲ መሕብኢ ብሚስጥር ዝሕግዝዎም ዝነበሩ ደገፍቲ መግቢ፣ መጽሓፍቲ፣ ከምኡ ድማ ናይ ኲናት ዜና የብጽሑሎም ነይሮም። ኣና ብናይ ሬድዮ ዜናታት ኣቢላ ብዛዕባ ምዕባለ ኲናት ትከታተል ነበረ። ሓደ ግዜ መእተዊ ናይ ሓርነት ሰራዊት ዲ-ደይ ምስ ሰምዐት ዓቢ ተስፋ ተሰሚዕዋ ነይሩ። ኣና ነታ ኪቲ ኢላ ዝሰመየታ ናይ ውልቀ መዘከርታ ደብተር ከም ናይ ቀረባ መሓዛ እያ ትሪኣ ነይራ። ውሽጣዊ ስምዒታታ፣ ፍርሒ፣ ሕልሚ፣ ከምኡ ድማ ጸሓፊት ናይ ምዃን ድሌታን ትገልጸሉ ነበረት። ወረቀት ካብ ሰባት ንላዕሊ ዓቕሊ ኣለዎም ብምባል እያ ትገልጾ ነይራ። ነሓሰ 1944 እቲ መሕብኢ ብመን ከም ተጠቀመ ክሳብ ሎሚ ብንጹር እኳ ዘይተፈለጠ፣ ናዚታት ነቲ ቦታ ረኸብዎ። ኩሎም ተታሒዞም ናብ ናይ ማእሰርቲ መዓስከራት ተላእኹ። ኣናን ሓብታ ማርጎትን ናብ በርገን ቤልስ ዝበሃል መዓስከር ተላእኻ። ድሕሪ እቲ ኣብ ነሓሰ 1944 ዝተገብረ ናይ መሕብኢ ቦታ ምፍሻል፣ ናይ ኣና ፍራንክ ናይ መወዳእታ ኣዋርሕ ህይወት ኣዝዩ መሪርን ልቢ ዝሰብርን እዩ ነይሩ። ካብቲ ዝተፈላለዩ መሰኻኽርን ታሪኻዊ ሰነዳትን ተመርኲስና እንፈልጦ ዝርዝር ነጥብታት እዞም ዝስዕቡ እዮም። ኣናን ስድራኣን መጀመርታ ናብቲ ኣብ ሆላንድ ዝርከብ ዌስተርቦርክ ዝበሃል መሰጋገሪ መዓስከር ተወሲዶም፣ ድሕሪኡ ብመስከረም 1944 ናብቲ ዘስካሕክሕ ናይ ሞት መዓስከር ኦሽዊዝ ቢርከናው ተጓዒዞም። እዚ ጉዕዞ እዚ ኣና ብህይወት ዝተጓዓዘቶ ናይ መወዳእታ ናይ ባቡር ጉዕዞ እዩ ነይሩ። ኣብ ኦሽዊዝ ምስ በጽሑ ካብ ኣቦኣ ኦቶ ፍራንክ ንሓዋሩ ተፈላለየት። ንሳን ሓብታን ማርጎትን ኣዲኣ ኤዲትን ግን ብሓደ ክጸንሓ ተፈቒዱለን። ኣብ ጥቅምቲ 1944 ሓይልታት ሶቭየት ናብ ኦሽዊዝ እናቐረቡ ምስ መጹ፣ ናዚ ንኣናን ሓብታ ማርጎትን ናብቲ ኣብ ጀርመን ዝርከብ በርገን ቤልስ ዝበሃል መዓስከር ኣግዓዝወን። ኣዲኣ ግን ኣብ ኦሽዊዝ ተሪፋ፣ ኣብኡ እውን ዓረፈት። በርገን ቤልስ ከም ኦሽዊዝ ናይ ጋዝ ክፍሊ ኣይነበሮን፣ ግን ድማ ብሰንኪ ሕጽረት መግቢ፣ ጽሬት ዘይምህላውን ሕማምን ሰባት ዝረግፍሉ ቦታ ነበረ። ኣብ በርገን ቤልስ ዝነበረ ኩነታት ካብ ዓቕሚ ሰብ ንላዕሊ እዩ ነይሩ። እቲ መዓስከር ኣዝዩ ዝተጨናነቐን መግቢ ዘይርከበሉን ብምንባሩ፣ ኣና ኣዝያ ደኺማ ነበረት። እቲ ብኣኽሙል ዝመሓላለፍ ሕማም ታይፈስ ኣብቲ መዓስከር ተዘርጊሑ ነበረ። ኣናን ሓብታን ድማ በዚ ሕማም እዚ ተለኸፋ። ኣና ኣብ በርገን ቤልስ እናሃለወት ምስ ሓንቲ ቀደም እትፈልጣ መሓዛኣ ሃኒ ጎስላር ብናይ ሓጹር ቀፍቀፍ ክትራኸብ ዕድል ረኺባ ነይራ። ሃኒ ከም ዝገለጸቶ፣ ኣና ምንም ተስፋ ዘይብላ፣ ትበኪ፣ ካብ ቅድሚ ሕጂ ዝፈልጣ ዝተፈላለየ ጽልምቲ ዝበለት ኮይና ረኺባታ። ኣና ወለደይ ክልቲኦም ሞይቶም እዮም ዝብል ግጉይ እምነት ነይራዋ። ኣቦኣ ብህይወት ከም ዝነበረ ኣይትፈልጥን ነይራ። እዚ ድማ ንምንባር ዝነበራ ድሌት ኣዝዩ ኣዳኺምዎ እዩ። ኣብ ለካቲት ወይ መጋቢት 1945 እቲ መዓስከር ብሓይልታት ብሪጣንያ ቅድሚ ሓራ ምውጽኡ፣ መጀመርያ ሓብታ ማርጎት ካብ ዓራት ወዲቓ ሞተት። ድሕሪ ሞት ሓብታ ብውሑዳት መዓልታት ኣና ብሰንኪ እቲ ሓያል ሕማም ታይፈስን ድኻምን ዓረፈት። ካብቶም ሸሞንተ ተሓቢኦም ዝነበሩ ሰባት እቲ ኣቦ ኦቶ ፍራንክ ጥራይ ብህይወት ተረፈ። ካብ ማእሰርቲ ምስ ተመለሰ፣ ሓንቲ ካብተን ክሕብኦም ዝሓገዞም ሰባት ነታ ናይ ኣና ደብተር ዓቂባ ረከበቶ። ኦቶ ጓሉ ጸሓፊት ክትከውን ትምነ ከም ዝነበረት ስለ ዝፈለጠ፣ ነታ ደብተር ብ1947 ኣሐተማ። ሎሚ እታ መጽሓፍ Diary of Young Girl ተባሂላ ብልዕሊ 70 ቋንቋታት ተተርጒማ ትርከብ። ታሪኽ ኣና ፍራንክ፣ ኲናትን ጽልእን ኣብ ልዕሊ ንጹሃን ህጻናት ዘውርዶ ሰብኣዊ ጥፍኣት ዘርኢ ዓብዪ ምስክር እዩ። ነዚ ታሪኽ ተፈቲኹሞ ላይክ ግበሩ፣ ሓሳብኩም ኣብ ኮሜንት ኣስፍሩልና። ንዕቤት ቻነልና ድማ ሼርን ሳብስክራይብ ምግባር ኣይትረስዑ። ሰላም። ናይ ሎማዓንቲ ትሕዝቶና እዚ ዝተኸታተልኩሞ ይመስል ነይሩ። ትሕዝቶና ተፈቲኹሞ ላይክ ምግባር፣ ሓሳብ ኣስተያየትኩም ኣብ ኮሜንት ምጽሓፍን ታሪኽ ንዝፈቱ ዓርክኹም ሼር ምግባርን ኣይትረስዑ። ሳብስክራይብ ቱ ቻነልና፣ ቻነል መዳ ኣለም። ሰላም።